በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ጽቡቕ ውዒለ አሜን። ስንክሳር ዘወርሃ ጥቅምቲ ዕለት 5 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በዚ ሎማዓንቲ ጥቅምቲ 5 ክብረ በዓል ናይ ኣቡነ ጻድቅ ኣቡነ ገብረ መንፈስ ቅዱስ ዓመታዊ በዓሎም እዩ። እንኳን ናብዚ ክቡር በዓል ብሰላም ኣብፅሐና። ኣቡነ ገብረ መንፈስ ቅዱስ ኣቦኦም ስምዖን ኣዲኦም ድማ ኣቅላስያ ይበሃሉ። 29 መጋቢት ተጸኒሶም 29 ታሕሳስ ድማ ተወሊዶም 5 መጋቢት ዓሪፎም። ቅዱስ ኣቦና ብዙሕ ተጋድለኡ በዓል ድርብ ጸጋ ኮይኖም ገድሎም ነጊርካ ዘይውዳእ ኮይኑ ናይ ዕድመ እውን በዓል ጸጋ ዝነበሩ ቅዱስ ኣቦ እዮም። ስጋብ 562 ዓመታት በተጋድሎ ብምጽናሕ ብዙሕ ቃል ኪዳን ብምቕባል ካብዛ ፈተና ዝበዝሐ ዓለም 5 መጋቢት ዓሪፎም። ክብረ በዓሎም 40 ጾም ስለ ዝውዕል ቅዱሳን ድማ ቅዱሳን ኣቦታትና ክብሪ በዓሎም ብሓጎስን ደስታን ክውዕል ይግባእ ብምባል ናብ ዝዕለት እዚ ኣሰጋጊሮም 5 ታሕሳስ ከም ዝበዓል ገይሮሞ። በረኸቶም ረድኤቶምን ምስ ኩላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲት አምላክ ልሳን ኩነኒ። ከምኡ እውን ኣባ ጳውሎስ ሊቀ ጳጳሳት 5 ጥቅምቲ በዛ መዓልቲ እዚኣ ሊቀ ጳጳሳት ሃገረ ቁስጥንጥንያ ዝኾነ ኣባ ጳውሎስ ሊቀ ጳጳሳት ኣዕረፈ። እዚ ቅዱስ ኣቦ ድማ ኣቐዲሙ ሊቀ ጳጳሳት ሃገረ ቁስጥንጥንያ ናይ ዝነበረ ቅዱስ እለ እስክንድሮስ ረድእ ዝነበረ እዩ። እለ እስክንድሮስ ምስ ኣዕረፈ ድማ ኣብ ክንድኡ ተሾመ። ንኣርዮሳውያን እውን ኣብ ሃገረ ቁስጥንጥንያን ካብ ኩሉ ዞባታትን ኣባረሮም። ንጉስ ቆስጠንጢኖስ ምስ ኣዕረፈ ድማ ወዲ ቅዱስ ቆስጠንጢኖስ ካልእ ኣብ ሃገረ ቁስጥንጥንያ ሓው ቁስጥንያ ድማ ኣብ ልዕሊ ሃገር ሮሜ ነገሱ። እዚ ንጉስ ቆስጠንጢኖስ ካልእ ድማ ሃይማኖት ኣርዮሳውያን ዝኣምንን ንዓኣቶም ዘጣብቕን ነበረ። እዚ ቅዱስ ኣቦ ንኣርዮሳውያን ከም ዘውገዞምን ከም ዘባረሮምን ምስ ሰምዐ ኣዝዩ ሓዘነ። ንቅዱስ ኣባ ጳውሎስ ድማ ካብ ሎሚ መዓልቲ ጀሚርካ ነቶም ኣርዮሳውያን ምብራኽካን ምውጋዝካን ደው ኣብል እትክብል ነገሮም። እዚ ኣቦ ግን ነዚ ትእዛዝ ንጎኒ ገዲፉ ንኣርዮሳውያን ኣወገዞምን ኣባረሮምን። በዚ ምኽንያት እቲ ንጉስ ንኣባ ጳውሎስ ካብ መንበሩ ካብ ቁስጥንጥንያ ኣሳደዶ። እዚ ንጉስ ንቅዱስ ኣትናቴዎስ ሊቀ ጳጳሳት እስክንድርያ እውን ኣሳዲድዎ ነበረ። ክልቲኦም ኣቦታት ተተሓሒዞም ድማ ናብ ናይ ሮሜ ሊቀ ጳጳሳት ቅዱስ ዮልዮስ ከይዶም ነገርዎ። ንሱ ድማ ብጽቡቕ ኣቀባብላ ተቐበሎም። ቅዱስ ዮልዮስ ድማ እዞም ኣቦታት ጻድቃን ርቱዓን ሃይማኖትን እዮም፣ ክትቅበሎምን ከተኽብሮምን ይግብአካ ክብል ነቲ ንጉስ መልእኽቲ ጸሓፈሉ። ነዛ መልእኽቲ ምስ ቅዱስ ዮልዮስ ምስ ኣንበበ ፈርሐ እሞ ንኽልቲኦም ንዝተወሰነ ግዜ ነናብ መንበሮም መለሶም። ብድሕሪኡ ግን ተመሊሱ ከኣ ኣሳደዶም። ኣባ ጳውሎስ ድማ ንሳቶም ድማ ኣብ ሮሜ ኸዱ ናብ ሮሜ ኸዱ። ንጉስ ኣብ ልዕሊኦም ዝነበሮ ዝገበረ ኩሉ ብዝርዝር ንኣባ ዮልዮስ ኣረድእዎ እሞ ንሱ ድማ ናብ ንጉስ ቁስጥንያ ወሲዱ ንኩሉ ነገር ኣረድኣሎም። ንጉስ ሮሜ ቁስጥንያ ድማ ንሓው ንኽቕበሎም እንተዘይኮይኑ ኣብ መንጎኦም ሰላም ከም ዘይህሉ ጸሓፈሉ። ኣባ ዮልዮስ እውን ብተመሳሳሊ ንኻልኣይ ግዜ መልእኽቲ ይለኣኸሉ። ናይ ክልቲኦም መልእኽቲ ኣንቢቡ ነናብ መንበሮም መለሶም። ንጉስ ቁንስጣ ብዓመፅቲ ምስ ተቐትለ ግን ንኣባ ጳውሎስ ናብ ኣርመንያ ተሰዲዱ ኣብኡ ኣሰሮ። ሓደ ኣርዮሳዊ ንኽቐትሎ ኣዚዙ ድማ ኣብ ውሽጢ ቤት ማእሰርቲ ሓኒቑ ንኽቐትሎ ገበረ። ብኸምዚ ድማ ተጋድልኡ ፈጸመ። በረኸቱ ምስ ኩልና ይኹን አሜን። ኣርኬ ድማ ከምዚ ይብል። ሰላም ለጳውሎስ በቁስጥንጥንያ ዘተጸጸሰ መራእየ ክርስቶስ ይርአይ እምእለ ይሃጉሉ ነፍሰ ኣስተሃቂሮ በምድር ኣርዮሳዊ ንጉሰ
መንግስተ ሰማያት ከመውእቱ ሃሰሰ በቤተ ሞቅህ ሁንቀ ፈለሰ። በረኸቱ ይሕደረና። ሰማዕታት ኪራኮስና ጳጳስን ኣዲኡ ሃናን። ከምኡውን በዛ መዓልቲ እዚኣ ኪራኮስ ጳጳስን ኣዲኡ ሃናን ብኢድ ዓላዊ ንጉስ ኤልያኖስ ብሰማዕትነት ዓረፉ። እዚ ዓላዊ ንጉስ ድማ ነዚ ቅዱስ ኣቦ ናብኡ ምስ ኣብፅሖ ኣብ ኣደባባይ ፍርዲ ኮይኑ ከምዚ ይበሎ፣ እዛ እትጽሕፍን ኣምልኾ ኣማልኽቲ እትኸልእን ዘላ ኢድካ ክትምተር ይግብኣ እዩ። ቅዱስ ድማ መሊሱ አንታ ልቢ ዘይብሉ ከልቢ ሰናይ ገበርካ ኢሉ መለሰሉ። ኤልያኖስ ድማ ነዚ ሰሚዑ ዓረር ንኸፍልሑ ናብ ኣፉ ድማ ንኸእትውዎ ኣዘዘ። ብድሕሪኡ ድማ ኣብ ልዕሊኡ ጓህሪ ሓዊ ኣብ ዘለዎ ርእሱን ሓፂን ዓራት ንኸደቅስዎ ኣዕጽምቱ ክሳብ ዝስበር እውን ዘባንን ከብዱን ብኣብትርቲ ሓፂን ንኸገርፍዎ ኣዘዞም። ከምኡ ድማ ኣብ ልዕሊኡ ፈጸሙ። ንሱ ግን ነዚ ኩሉ ነገር ተዓገሰ። ከምዚ ኢሉ እውን ብቋንቋ ዕብራይስጥ ያሮክስ ለያማውታ ያለክ ኣስያር ለሜዶር ኤሎሄ ናውና ያዮል ያቤል ቁራም ቤተር ኣዶናይ ኤሎሄ ሙታ። ብድሕሪ ሕጂ ድማ ፈቲሖም ኣብ ቤት ማእሰርቲ ንኸቐምጥዎ ኣዘዘ። ንኣዲዩ ሃና ኣምጺኦም ድማ ብጸጉሪ ርእሳ ሰቒሎም ን3 ሰዓታት ስግኣ ንኽሰናጣጥቑ ብእሳት እውን ንኸውዕይዎ ኣዘዘ። ኣብ እሳት ኮይና እናጸለየት ድማ ነፍሳ ኣብ ኢድ እግዚኣብሔር ኣረከበት። ብድሕሪ እዚ እውን ንቅዱስ ኪራኮስ ኣምጺኦም ኣኽይስትን ኣፍዑትን ተመንን ናብ ዘለዎ ጉድጓድ ንኽድርብይዎ ኣዘዘ። ምንም ጸገሚ ግን ኣይበጽሖን። ነዚ ኣድሑነተ ክርስቶስ ዝተመልከተ ሓደ ኣድሞን ዝተባሃለ ወታደር ክብርን ምስጋናን ብዝግብኦ ብክርስቶስ ኣመነ። ንንጉስ ድማ ምስ እቶም ጣዖታቱ ረገሞ። ንጉስ ክሳዱ ክቁረጽ ኣዘዘ እሞ እቶም ወታደር ድማ ክሳዱ ኣቕኒዑ ንሰይፊ ብምሃብ ኣምላከ ኪራኮስ ንነፍሰይ ተቐበላ ኢሉ ጸልዩ ተሰይፉ ሰማዕትነቱ ፈጸመ። ንቅዱስ ኪራኮስ ድማ ዝፈልሐ ዘይትን ዝፈልሐ ናብ ሓዘን ዝሓዘ መጎጎ ንኽእትውዎ ካብኡ እውን ብጦር ኣፍ ልቡ ንኽወግእዎ ኣዘዘ። ብኸምዚ እውን ሰማዕትነቱ ፈጸመ። ምስጋና ንእግዚኣብሔር ኣምላኽና ይኹኖ። ንዓና ብጸሎት እዚኦም መስተጋድላን ኣቦታትና ይምሓረና። በረኸቶምን ጸሎቶምን እውን ንዘለዓለም ሰናት እምበር ኣሜን። ኣርክያት ድማ ከምዚ ይብል፣ ሰላም ለኪራኮስ ረካነ መስቀል ዝኣረመ ለንግስቲ ኢለኒ ከመ አቡሁ ተምህረ ሃይማኖተ ዝንቱ መስቀል ሶበ በአውደ ስምዕ አዝመረ ፈተንዎ ወአጽረይዎ በእሳት መረ አምሳለ ነሃቢ ወከውር ይፈትን ብሩረ ሰላም ለሃና እመ ኪራኮስ ሰማዕት እንተ ሰተሩ ስጋሃ ኑሃሃ 3 ሰዓት ወእንተ አውአይዋ ካዕበ በመሃትዋ ወሰላም ለአድሞን ዘይፈርሆ ለመጥባህተ እስመ መንፈሱ ለክርስቶስ ድቤሁ እረፍተ ይብል። በረኸተ መሕደረና። ከምኡውን በዛ መዓልቲ እዚኣ መዘከርታ ወዲ እልፊዮስ ዝኾነ ሐዋርያ ያዕቆብ እዩ። ናይ አይድራዮስ አልድራኮስ ሰማዕትን አድሮኖስን እውን መዘከርታኦም እዩ። እግዚአብሔር አምላኽና ብጸሎቶም ይምሓረና ንዘለዓለም ዓለም አሜን። ንእግዚአብሔር አምላኽና ምስጋና ይኹኖ ንዓና እውን ብጸሎት ቅዱሳኑ ይምሓረና አሜን ንዘለዓለም ዓለም አሜን። መጋቢት 5 ጥቅምቲ 5 ዝኽበሩ ዓመታዊ ናይ ቅዱሳን በዓላት ድማ አቡነ ገብረ መንፈስ ቅዱስ ጻድቅ፣ አባ ገብረ ሕይወት፣ አባ ሰረቦን፣ አባ ጳውሎስ፣ አባ ግርማኖስ ጻድቅ ሶርያዊ፣ ቅድስት አውዶክስያ ሰማዕት፣ ቅዱሳን ስምዖን ወአቅላስያ ወለዲ አቡነ ገብረ መንፈስ ቅዱስ። ወርሓዊ በዓላት ድማ ቅዱስ ጴጥሮስ ሊቀ ሐዋርያት፣ ቅዱስ ጳውሎስ ሐዋርያት፣ ቅዱስ ዮሐኒ ኢትዮጵያዊ፣ ቅዱስ አሞኒ
ዘናሒሳ አሜን። በረኸት ቅዱሳን ምስ ኩላትና ይውዓል አሜን። በረኸት አቡነ ገብረ መንፈስ ቅዱስን በረኸት ኩሎምን ምስ ኩላትና ይውዓል አሜን። ዝወደቐ ዝነጠበ ብኣፈ ቅዱሳን ትጓል መላእክቲ ተራረመለይ አሜን አሜን። ኩሎም መላእክቲ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚእየሱስ መንሶት አላትነ ወባልሃንም ኩሉ ኩስ መዚአከ እቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በልናቺ ወድንግል በስጋቺ እመ እግዚአብሔር ጽባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ እግዚአብሔር ምስለኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ኃጣውኢነ ተማኅፀነ በኪ ተማኅፀነ በክርስቲያንኪ አሜን አሜን። ለይኩን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።